حزو سلام تناطقبل فنوير تي في اب مكتات ركوب زغوركم تعزتنا كم تمسيو لك ساعه شعت تاخلو نلوم سنبت 20 سنتر استدالو زيناتاتو شنو صان حيزلكم قريب لكم نمكتالكم بخبر زعدو مساوم صنح ميكائيل حدقو فرماكم بكنتو تاتو فيلم لومي بستقبر مرمراتات 4 زيغاتات بكورونا فيروس من كافون كل اغاغتن كل 5 جماعه فانيوم هاغراوي كونفدريشن سرحتኛታት ኤርትራ ሳልሳይ ምድብ አኼባ ማዕከላዊ ባይቶ አካሂዱ ኣብ ዞባ ማዕከል ትሕዝቶ ሃገራዊ ባንክ ደም ንምስሳን ወለንታዊ ተበግሶታት ይቕጽላሉ ኣብ ዜናታት ወጻኢ ሃገራት ምዕራብ ንቅልውላው ዩክሬን ዝኸፈ ኣንፈት የትሕዞ ከም ዘለዋ ሩስያ ኣጠንቂቓ ኣብ ሶርያ ብመንጎ ዕጡቃት ኩርዳውያንን ዳዕሽን ብዝተወልዐ ግጭት ልዕሊ 120 ሰባት ተቐቲሎም ብጉዳይ ቅልውላው ኣፍጋኒስታን ዝዝቱ ዋዕላ ሎሚ 23 ጥሪ ኣብ ኖርዌይ ተጀሚሩ ዝርዝር ዜና ፈለማ ሓበሬታ ካብ ይስጥዕና ሎሚ ኣብ መመርመርን መወሸብን ማዕከላት ዞባታት ማዕከል ደቡብ ዓንሰባን ጋሽባርካም ዝተገብረ ናይ ላቦራቶሪ ምርመራታት 47 ዜጋታት ብኮሮና ቫይረስ ምልካፎም ተረጋጊጹሎም እሳቶም ድማ 30 ካብ መመርመር ማዕከላት ዞባ ማዕከል ኮይኖም ኣድረሾም ደንበሰንበል 4 ስምራ ኣባሻውል ሰርጃ ጻዕዳ ክርስቲያን ማዕስከር ደንደን ሕምብርቲ ምለዛናይ ማያጣልን መንደፈራን ሾሞንተ ካብ መመርመሪ ማዕከላት ዞባ ደቡብ ማለት 6 ካብ መንደፈራ ሓደ ካብ ጾሮና ሓንቲ ድማ ካብ ምናሓይሊ 6 ካብ ዞባ ዓንሰባ ማለት 3 ካብ መውሸቢ ማዕከል ከረን 2 ካብ መመርመሪ ማዕከል ዒላ ብርዒድ ሓደ ድማ ካብ መመርመሪ ማዕከል ዓዲ ተክሪዛን ከምኡን 3 ካብ መመርመሪ ማዕከል ባሩንቱ ዞባ ጋሽባርካ እዚ ከምዚ ኢሉ እንከሎ ኮሮና ቫይረስ ተረኺቦም ኣብ ሆስፒታላት ዞባ ማዕከል ተዓቂቦም ክንክን ክግበረሎም ፀንሑ 57 ዜጋታት ሓውዮም ክፋኖም ከለዉ ወዲ 99 ዓመት ካብ ዞባ ዓንሰባን ጓር 72 ዓመት ካብ ዞባ ማዕከልን ድማ ብሞት ተፈልዮም ኣለዉ በዚ መሰረት ጠቕላላ ቁፅሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 9297 በጽሕሎ 8712 ካብ ዚኦም ሓዮም ዝተፋኑ 93 ብሞት ዝተፈልዩ 492 ድማ ገና ኣብ ሆስፒታላት ተዓቂቦም ዝርከቡ እዮም ሚኒስትሪ ጥዕና 23 ጥሪ 2022 ናብ ካል ዜና ምስንሰግርም ሃገራዊ ኮንፌደሬሽን ሰራሕተኛታት ኤርትራ ሳልሳይ ምድብ አኼባ ማዕከላዊ ባይቶ በስመራ አካሂዱ ህዝባዊ ርክባት ናይቲ ኮንፌደሬሽን በመልክዕ ጸብጻም ዝላኾ ትዕዝቶ ዮናስ አብርሃም ከቅርበዩ ሃገራዊ ኮንፌደሬሽን ሰራሕተኛታት ኤርትራ በ2021 ጥሪ ኣብ ዘካየዶ ሳልሳይ ምድብ አኼባ ማዕከላዊ ባይቶ ጸብጻም ንጥፈታት 2021 ብምግምጋም ኣብ ውጥን ስራሕ 2022 ዘትዮ ዋና ጸሓፊ ሃኮሰይ ኣቶ ተኸስተ ባይረ ኣብ ንጥፈታት ውዳቤ ክልታውን ስሉሳውን ዝምድናታት ዕዮ ምሕደራን ምምዕባል ዓቕሚ ሰብን ዝምድናታት ወፃን ሞያዊ ስልጣናታትን ኣተኪሩ ኣብ ዘቕረቦ ጸብጻብ ኣብ ዝተፈላለያ መንግስታውያንን ሓውሲ መንግስታውያንን ትካላት ተመዲቡ ንዝዓይ ዘሎ ብዝሕ መንእሰይ ኣብ ግምት ብምእታው ውዳቤታት ንምስፋሕ ብዕቱብ ይስራሕ ከም ዘሎ ገሊጾም ሃኮሰይ ጎንጎንቲ ጥዑይ ዝምድናታት ዕዮ ንኸረጋግጽ ዘካይዶ ጻዕሪ ምስ ዞባውያንን ኣህጉራውያንን ውድባትን ትካላትን ጸንሖ ዝምድና ዝያዳ እናዕሞቐ ከም ዝመጸ በዚ መሰረት ከዓ ኣብ ዝተፈላለየ ምስ ዕዮ ዝተኣሳሰር ጉዳያት ሰረት ዘንጸፈ ሽርክነት ከም ዘማዕበለ ሓቢሮም ንመደባት ምምዕባል ዓቕሚ ሰብ ብዝምልከት ኣቶ ተኸስተ ኣብ ባጽዕ ዝተደኮነ ማእከል ሞያዊ ስልጠና ሰራሕተኛታት ኣብዚ ዓመት እዚ ካብ 4 ትካላት ንዝተዋጹ 168 ሰራሕተኛታት ብ7 ዓውደ ሞያታት የሰልጥን ከም ዘሎ ነቲ ዘሎ ካሪኩለም ንምምዕባል ድማ ምስ ናይ ውሽጥን ወፃን መሻርክቲ ይስራሓሉ ከም ዘሎ ብምንጻር ኣሰልጠንቲ ዓቕሞም ክብ ንኸብሉን ኣህጉራዊ መለክዒ ዘለዎ ናይ ብቕዓት ሰርቲፊኬት ንኽሕዙን ብመገዲ ሲስኮ ስልጠና ይወስዱ ከም ዘለው ኣብሪሆም በዘይካዚ ኣብ መሰልጠኒ ማእከል ደቂ ኣንስትዮ ተኾምብያ ንጽጉማት ኣለይቲ ስድራ ዝግበር ዘሎ ካብ 2006 ዝጀመረ ኣብ ምርባሕ ጥሪት ንኡስ ልቓሕን ጥሙር ሕርሻን ዘተኮረ ደገፍ ብዝለዓለ ክድፋኣሉ ምዃኑ ድሮውን ን20 ደቂ ኣንስትዮ ናይ ሲንጀርን ቅዲ ክዳንን ስልጠና ይውሃብ ከም ዘሎ ኣፍሊጦም ማእከላይ ባይቶ ሃኮሰ ኣብ ውጥን ስራሕ 2022 ኣብ ዝገበሮ ዘተ ድማ
ክፍልታት ሃኮሰ ፈደረሽናትን ኣብያተ ጽሕፈት ዞባታትን ወጢንንኦ ዘለዋ ስራሕ ብዝርዝር ድሕር ምምልካት ኣብ ሃገርና ምስ ዕደና ሕርሻ ሃብቲ ባሕርን ህንፃን ምስ ዘሎ ሓድሽ ዕድላት ስራሕ ሰራሕተኛታት ኣብ ምውዳብ ጥራይ ከይተሓጸርካ ኣፍራይነቶም ዘኻዕብትሉን ናብርኦም ዘመሓይሽሉን ሞያዊ ስልጠናታት ክውሃብ ተሰሪዑ ኣብ ዘሎ መደባት ዘትዮ ኣብ መወዳታ ጸብጻብ 10 ዓመታት ንጥፈታት ምግራብ ብምክትል ዋና ጸሓፊ ክቐርብ እንከሎ ኣባላት ባይቶ ናብቲ ብሰራሕተኛታት ዝተገረበ ኣብ ከባቢ ማይ ሑጻ ዝርከብ 50 ሄክታር ዑደት ኣካይዶም ኣብ ዞባ ደቡባዊ ቀይሕ ባሕሪ ናስታሱሳ ሰራሕተኛታት ደቂ ኣንስትዮ ኣብ ሕጊ ዘተኮረ ስልጠና ብ17-18 ጥሪ ኣብ ከተማ ዓሰብ ተዋሂቡ ሓላፊት ኣማዳ ኣብቲ ዞባ ወይዘሮ ሰዓዳ ኢብራሂም ኣብ ዘስማዓቶ ቃል ንኣገዳስነት ሕጊ ኣብ ሕብረተሰብ ብሓፈሻ ዕለታዊ መነባብሮ ደቂ ኣንስትዮ ድማ ብፍላይ ብምጥቃስ ኣፍልጦን ኣብ ሕጊ ንምዕባይ እቲ ስልጠና ከም እተወደበ ሓቢራ ኣመሓዳሪ ዞባ ደቡባዊ ቀይሕ ባሕሪ ኣምባሳደር መሐመድ ስዒድ ማንታይ ብወገኑ ደቂ ኣንስትዮ ኣብ ሕጊ ዘለዎን ኣፍልጦ ክምስ ዝብል ኣብ ጉዕዞ ህይወተን ኣዝዩ ሓጋዚ ምዃኑ ብምጥቃስ ማሕበር ነዚ ተገንዚቡ ንዝወደባ ኣስተምህሮ ሞጊሱ ኣብ ዞባ ማእከል ኣባላት ግደፍ ኣብ ንኡስ ዞባ ሰንበል ትሕዝቶ ሃገራዊ ባንክ ደም ንምስሳን ወለንታዊ ተበግሶ ወሲዶም በትሎም 23 ጥሪ ዝተወስደ ተበግሶ ልዕሊ 40 ከረጢት ደምን ከም ተለገሰ እቲ ዝተረኸበ ሓበሬታ ነፂሩ ጸሓፊት ግደፍ ኣብቲ ንኡስ ዞባ ወይዘሮ ትርሓስ በርሀ ኣብ ዝሃበቶ ሓበሬታ ዜጋታት በብከባቢኦምን ውዳቤታቶምን ተመሳሳሊ ስጉምቲ ምስ ዝወስዱ ሰኣን ደም እተሓልፍ ህይወት ከም ዘይትህሉ ብምጥቃስ ነቲ ተበግሶ ንዝወሰዱ ሞጊሳ እቶም ወለንታውያን ለገስቲ ደም ለግሲ ደም ኣብ ርእስቲ ጠለብ ትካላት ጥዕና ብምምላእን ህይወት ዜጋታት ኣብ ምድሓንን ዘለዎ ረብሓ ዜጋታት ኩነታት ጥዕኖን ክፈልጡውን ሓጋዚ ምዃኑ ብምሕባር ኣብ ሕብረተሰብ ከም ባህሊ ክሰርዝ ዝካየድ ፃዕሪ ንምዕዋት ብወገኖም ዝከኣሎም ኣበርክቶ ከም ዝገብሩ ገሊፆም ኣብ ሃገራዊ ባንክ ደም ሓላፊ ኣገልግሎት ለግሲ ደም ኣቶ መሓር ኣብርሃም ብወገኑ ዝነበሮም ሕፅረታት ስለዝተማለ ወፍርታት ወለንታዊ ለግሲ ደም ንምዕዋት ዝኣክል መሳርሒታትን ዓቕሚ ሰብን ተዳልዩ ከም ዘሎ ብምሕባር ኩለን ትካላት መንግስትን ማሕበራትን ኣበርክቶን ክዕዝዛ ኣዘኻኺሩ ወለንታዊ ለግሲ ደም ኣብ ሕብረተሰብ ከም ባህሊ ሰሪጡ ንኽድንፍዕ ኣብ 2022 ብዝለዓለ ከም ዝስራሕ ሜዲካል ዳይሬክተር ሃገራዊ ባንክ ደም ኤርትራ ዶክተር ዮሃንስ ተኸስተ ምሕባሩ ዝዝከር እዩ ዝኸበርኩም ተዓዘብቲ ድሕሪ ዝሓጻር መሰጋገሪ ናገራዊ ዜናታት ሒዘኩም ለሰኩም ንምክታልኩም ክትቀጽሉ ደግመ ብኽብሪ ዕድም ኤርቲቪ ምርጫኹም ጌርኩም ትከታተሉ ብምላኩም ኣዚናና ነመስግን ክቡራት ተዓዘብቲ ዜናታት ይቕጽል ዜና ወጻኢ ሃገራት ምዕራብ ንወተሃደራዊ ቅልውላው ዩክሬን ዝኸፍአ አንፈት የትሕዞ ከም ዘለዋ ሩስያ ደጊማ ኣጠንቂቓ ሩስያ ነዚ መጠንቀቕታ ዝሃበት ኣሜሪካ ትማል 22 ጥሪ ናብ ዩክሬን ገዚፍ ወተሃደራዊ ደገፍ ከም ዝላኸት ድሕሪ ምግላጻ እዩ እቲ ስጉምቲ ተፈጢሩ ዘሎ ወጥሪ ብሰላማዊ መገዲን ከይፍታሕ ዝዓግት ምዃኑ ዝጠቐሰት ሩስያ ክመጽእ ንዝኽእል ስግኣት ምድላዋታ ከም እተሕይል ኣፍሊጣ ኣላ እዚ ከምዚ ኢሉ እንከሎ ኢስቶንያ ላትቪያን ሊትዌንያን እውን ናብ ዩክሬን ኣጽዋር ክልኻ ምዃነን ይሕብር ኣለዋ ብሪጣንያ ኣቐዲማ ኣድላይ ዝበለቶ ወተሃደራዊ ደገፍ ናብ ዩክሬን ከም ዝለኣኸት ዝፍለጥ ኮይኑ ሩስያ ተቃውማ ከም ዝገለጸት ይዝከር ሃገራት ምዕራብ ንሩስያ ወተሃደራዊ ከበባ ንምእታው ንኩነታት ዩክሬን ከም ምኽንያት ይጥቀማሉ ምህላወን ዝጠቐሱ ተንተንቲ ፖለቲካ እቲ ስጉምቲ ንዞባ ምብራቕ ኤውሮጳ ኣብ ሓደጋ ከእትዎ ከም ዝኽእል የጠንቅቑ ኣለዉ ኣብ ሰሜናዊ ሸነኽ ሶርያ ትማል 22 ጥሪ ኣብ መንጎ ዕጡቓት ኩርዳውያንን ዳዕሽን ብዝተወልዐ ግጭት ሰላማውያን ሰባት ዝርከቦም ልዕሊ 127 ከም ተቐትሉ ማዕከናት ዜና ኣቃሊሐን ሽበራዊ ጉጅለ ዳዕሽ ኣብቲ ግጭት 45 ካብ ኣባላቱ ከም ዝኸሰረ ክገልጽ እንከሎ 28 ኩርዳውያን ዕጡቓት ድማ ከም ተቐትሉ ተገሊጹሎም እቲ ግጭት ዳዕሽ ኣብቲ ከባቢ ኣብ ልዕሊ ዝርከብ ቤት ማሕቡስ መቃዕቲ ድሕሪ ምክያዱ ከም ተወልዐ ዝጠቐሱ ጸብጻባት ብሰንኩ ሓያሎ እስራት ከም ዘምለጡ ኣረዲኦም በዚ ድማ ኣብቲ ከባቢ ጸጥታዊ ወጥሪ ተኸሲቱ ከም ዘሎ ናይ ቀረባ ተዓዘብቲ ሓቢሮም ኣብ ሶርያ ግዳማዊ ምትእትታው ብዘሰዓቦ ጸጥታውን ወተሃደራውን ቅልውላው ኣብ ማይታ ሸሓት ሰባት ክቕተሉ እንከለዉ
ሚሊዮናት ድማ ኣብ ውሽጢ ዓዶም ተመዛቢሎምን ናብ ካልኦት ሃገራት ተሰዲዶምን ከም ዘለዉ ይግለጽ። بقداي يقولوا لو أفغانستان زت وعلى لهم 23 طر يا بنرويج تجميرهم. أبزي كاب 23 كساب 25 طر زكايدن حيالو هاجرات زساتو فون زلوا وعلى طالبان بحلافي وصاي زمدناتات زتمرحو جلالي يخلهم. كند علما نايزي وعلى نعسر عامتات بستخايد قداماوي وتهدراوي متتتاو أبطات خسيتو زلو كبيد سبعو قلولاو دقفن محتات مخانو يوزقل زلهم. زي كازي طالبان كمنجست أفلطوك وهابو هابتي وعلا كحتت كم زغل قمتالو كاب كلتشحن حدن كساب ورحي نحاسة كلتشحن عشان حدن أب أفغانستان زد تخايدة قدام أو تهدرا وفري بعود طالبان كم تزازم يفلت يقولون بر بسنكتي نعشر عامتات زغطله وجه أب أفغانستان كبيد محبر كتبا وتجمعات تفتيرو زبز حزب تهاجر تتصبع رديت كوين كم زلو تصبات يردوم نمودات زينا أب بوركينا فاسو أب مونغو حالتات تصبتان سلفينياتاتن بستولعن عبي أب رئيس كتما وغادوغون كبابيان كبيد تصبتاوي زي مرقا تفتير كم زلو تقريتهم بسنكتي نعبي بركت زبالو سوات كم زغسلون ناتاوي عنوات كم زوردون يقال حلوم زي كم زيلون كلولوم عسان سيستن طري أب حيالو تادراو نقطاتات كتما وغادوغو تخسي كم تسمعه كم صعبين دما اتتصبتاوي تسقم كم زقدده ناي قربا تعذب تقريتهم يتكونتات فتنة علوة زنفت مخانو كواي يقلت انتولو منقس بوركينا فاسو قنا قالتاو ملاش يبللو أبا حيالو هاقرات زوبا معراب أفريقيا تخسيت زولو تقطاو زي مرقا علوة منقسي ككادت تطوح بايتا فتيرو كم زولو تنتنتي قلتو نسعى السلالو زينان مزام مارسات زينا كدقم لكم لومي بستقبر مرمراتات 4 شوعات زيقاتات بكورونا فيروس من كافون كرقاقة كل 50 شوعات دما تفانيوم هاجراوي كونفدريشن سرحتنياتات إيرترا ساسي مدو باخبا ماكلاي بايتو هاكايدو أبي زوبا ماكل تحستو هاجراو بانك دمن مسسان ولنتاو توقسوتات يغتلالو أبزينات وصاي هاجرات معراب نيقولوا لاو يوكرين زغفا أنفت يتحزو كم زلوا روسيا أتنقيقا أبي سوريا بمونغو عطقات كرداوان داعشن بستول عقجت العلي 227 قتلهم بقداي يقولوا لاو أفغانستان ستي وعلى لهم 26 طري أبي نرويج تجميرو زي خبركم تعزتنا زميش استرالو زينا مصنعو راب زي فتسام سلامتالكم مع زي مسكن كاب زوباتات السعيبات غرب مربع بصام صنعكم ميكال حرقو سلام